ሽፍትነት ናተይ ኢልካ ሒዝካዮ፣ ካብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት ናተኻለስካ፣ ክትፍለየኒ ናኻልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲ ኮንካ። ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ፣ ሽፍታ። ሽፍታ ልበይ፣ ሽፍታ ልበይ። እሞ ኣቲ ንያት፣ ስምዕኒ እባ። ኣነ እኮ ተመለስዮ ኣይኮንኩን ዝብለኪ ዘለኹ። እሱ ደኣ እሞ ንዓኻ ሓሊኻ። ዋ። እሞ ንሱ ትፈልጥ እንተ ደኣ ኾንኪ ደኣ ንምንታይ ንዓይ ጨቕጨቕኒ ኣለኺ? ናይ ጨቕጨቕኩኻ? በቃ ሓራይ ንግደፎ። ሕጂ በጃኺ ጠጥዑሙ ንዕልል ስቕ ኢልና። እንታይ ጥዑም ንረክብ ኣለና ኢና እሞ ጥዑም ክንዕልል? ውይ ኒቱ፣ ምኒን ክትብሊ ኮይንኪ ዘለኺ? ዋ፣ ኣታ ግደፈኒ እባ በጃኻ ኢለካ። ኦ፣ ሎሚ ገለ በሊዕኪ ኢኺ መጺኺ። ንኺድ ዶ ኣሮ? ናበይ? ገዛ የብጽሓኒ። ዋ፣ እሞ ከይዕለልና? ካብዚ ንላዕሊ እሞ እንታይ ኢና ክንዕልል? በቃ ሓራይ ጸገም የለን። እዚ ጥራይ ተኾይኑ ዕላልና ደኣ። እዋ፣ ደሓን ዲኺ ደኣ? ደኺመ እንዴ? እሂ፣ ደቂስኪ እንዲኺ ሓዲርኪ? ደቂሰ እምበር። እሞ እንታይ ደኣ? እንዴ፣ ኖርማል። ደኺመ እየ ዝኸውን። ንእሽተይ ነዕርፍ ዶ? ኣራይ፣ ጸገም የለን፣ ነዕርፍ። እንታይ ደኣ ስቕስቕ? የዕልለኒ እባ። ስቕ ዶ ኢልና? ክተዕርፊ ኢለ እኮ እየ። እዚ ትምህርቲ እዩ ሰልችዩኒ እምበር፣ ዕላልካ ደኣ ይደልየ እኮ። ዕላለይ ደኣ መመሊሱ ከየድክመኪ? ትምህርቲ እዩ ዘድክመኒ እምበር፣ ዕላልስ ክፈቱ መዓት እየ። ኣነ ደኣ ንፉዕ መምህር እምበር ንፉዕ ኣዕላሊ ኣይኮንኩን። ዕላለይ ከይጎድለኪ። ኣይ፣ እዛ ሓሳዊት ትሕትና ከኣ መጽያ። ዝኾነ ኣለኒ። ብዛዕባ ምንታይ እሞ ከዕልለኪ? ዋላ ብዛዕባ ፍቕሪ ኣለኒ። ዋ፣ ብዛዕባ ፍቕሪ ደኣ እንታይ ከዕልለኪ? ብዛዕባ ኣፍቃሪትካ ገለ። ኣይ፣ እኮ ኣፍቃሪት የብለይን። ሲንግል እየ። ኣይ፣ እዚኣ እሞ ኣይኣምነካን እየ። ሕጂ ክትሕሱ ጀሚርካ። ኣቲ ናይ ብሓቂ ዓርኪ የብለይን ኣነ። ቀዳማይ ነገር ኣዚኻ ጽቡቕ ኢኻ። ካልኣይ ከኣ ክሳብ ሕጂ ብዘይ ጓል ክትጸንሕ ኣይትኽእልን ኢኻ። እሞ ኣነ ኣለኹ ብዘይ ጓል ክሳብ ሕጂ። ኣይሽ፣ እታ ናይ ብቐዳማይ ኣረቂ ተወዲኣ እምበር ምቐዳሕኩልካ ነይረ። እዋእ፣ ንምንታይ ማለት እዩ? ሓቂ ምተዛረብካ ነይርካ። ናትካ ዕልል እንዳ። ፍሉጥ ዓርኪ ኣለኪ ምሽ? ሕጂ ልክዕ ኣረቂ ከም ዝሰተኺ ኮንኪ ኩሉ ናትኪ ነገራት ኣዕልልኒ። ኣነ ኸኣ ሲንግል፣ ሲንግል፣ ሲንግል እየ። እዚ ኸኣ ሓሶት፣ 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 ሓሶት እዩ። ዋ፣ እንታይ ኮነ ኢልካ ዘይትኣምነኒ? እወ፣ እዚ ኩሉ ጽባቐ፣ እዚ ኩሉ ቀብዘርዘር፣ እዚ ኩሉ ሸክስያን ገለን ከለክስ ክሳብ ሕጂ ዓርኪ ዘይብልኪ? ፍጹም። ናይ ግድን ዓርኪ ኣለኪ። ባዕልኻ ኣፍቃሪ ክትገብረለይ ተደሊኻ፣ ኦኬ፣ ግበረለይ። እንተ ኣነ ግን ክሳብ ሕጂ ሲንግል እየ ዘለኹ። ንምንታይ ግን ክሳብ ሕጂ ሲንግል ኣለኺ? እንድዒ፣ ዝሕዘኒ ኸኣ ስኢነ ኸውን። ከምዚ ኦፕን ሪሌሽንሺፕ ገለ ኸ? ኦፕን ሪሌሽንሺፕ? ኦፕን ሪሌሽንሺፕስ ኣለኪ ዶ? ኣታ ዳ፣ ንጓልስ ከምዚኣ ኢልካ ትሕተት ድያ ኮይና? ዘይትሕተት ድያ ኮይና? እንድዒ፣ ባዕልኻ ፍለጦ። ንወዲ እውን ከምዚኣ ኢልካ ኣይትሕተትን እያ በሊ። ትምህርትና ከም ደስ ትብለክና ኢኺ። ኢቲ፣ ልሂ ጠጠው ከብላክ ደስ ኢልኒ። ስድነትኪ ካብ ቀደም ስለ ዝፈልጦ እየ ዝሰንኒ። ማለትኪ? ስዲ ኢኺ። ስነ ስርዓት የብልክን። እዚ ዘረባ ከኣ ኣብ ርእሰይ ረጂስተር እንድዩ ዝገብር ዘሎ። መዓልትኺ ነዚ ከኣ ዋጋ ክትከፍልሉ ኢኺ። ኣነ ሓደ ነገር ክምዕደኪ እየ ዝደሊ ዘለኹ። ሕራይ ኣደይ መዓልቲ፣ እስከ ተዛረቢ። ብስድነትኪ እንዲኺ ተወሊድኪ፣ ብስድነትኪ ከይትሞቲ ተቓለሲ። እንታይ ትብሊ ጓለይ? ንስኺ ኣፍቃሪኺ ከይትኸስሪ ተቓለሲ። እንታይ? ነቲ ሙሽሙሽ ኣፍቃረይ ገለ ትብልዮ ዳናይ፣ ንዑ ከይትስእንዮ ሓቦ በሊ። ዳናይ እሞ ከምዚ ንስኺ ትሓስብዮ ኣይኮነን። ካባኺ ትጽብቕ ጓል ተረኺቡኸ? ዳናይ እኮ ካብ ዓለም ሙሉእ ዝጸበቕኩ ጓል ስለ ዝኾንኩ ኣይኮነን ኣፍቂርኒ። እዋ፣ ናይ ዓለም ዝጸበቕኪ ጓል እሞ ኣይኮንክን። ንዕባ ነብስኺ ናብ ህዋ ገለ ይስቀልያ። ኣንቲ ዘረባይ ወድእኒ። ዳናይ ካብ ዓለም ሙሉእ ዝጸበቕኩ ጓል ዘይኮነ ስለ ዘፍቀረኒ እዩ ኣፍቂርኒ። ዋይ፣ እቲ ክስዕመኪ ገለ ከሎ ድዩ ከምኡ ዝብለኪ? ንዓይ ባታ ኣብ ጸልማት ገለ ትበሃል ወይ ድገምለይ። ማራ እዩ ዘሰልችወኒ። ቁሩብ ኣብ ህይወትኪ ጽቡቕ ሓሲብኪ ትፈልጢ ዶ? ኣንቲ ጥዕይቲ ዲኺ? ምስ ኣፍቃሪየይ እኮ እያ ክፈላሊኽኒ። ከመይ ገይረ እየ ጥዑይ ክሓስብ እስከ? ምስ ኣፍቃሪኺ እኮ ግብርኺ እምበር ኣነ ኣይኮንኩን ኣፈላሊኪ። ግዳ፣ ዳናይ ምሳይ ኣላ ልቡ ገለ ኢልኪ ትሓስቢ እንድሕር ኣሊኺ፣ ከምዚ ጽባሕ ባዮሎጂ ኣለና ፈተና እናተባህለስ ማትስ ተጽንዒ ዘለኺ፣ ከምኡ ጌርኪ ንነብስኺ ሕሰብያ ሕራይ። ኣላ ንስኺ፣ ኣነን ዳናይን ክንፈላለየልኩም ኣይትሓስቢ ኢኹም። ኣነስ ካብቲ ክትፈላለዩሉ ዝሓሰብኩም ግዜ ቀልጢፍኩም ከይትፈላለዩ እሞ ምእባድኪ ከይከፍኣኒ ኢለ እየ ጓለይ። ከይደ ግዳይ። ሄሪ እንታይ ኢኺ ትኾኒ ዘለኺ? ኣነ ዝኾንኩ የብለይን። እንድዒ ንስኻ ኢኻ ገለ ትኾን ዘለኻ። ኣነ እንታይ እየ ዝኾን? ንስኺ ዲኹም ከሲልኪ ዕሚም ትብሊ ዘለኺ? ንስኻ ኣካይዳኻ ምስ ቀየርካ ኣነ ዕሚም ክብል ግድን እዩ። እንታይ እቲ ኣካይዳኻ ቀይርክዮ ትብልኒ ዘለኺ? እስከ ብጋህዲ ነዕልል። ሕራይ ደሓን። እቲ ግዜ ትኸልኣኒ ዘለኻስ ሕራይ ስራሕ እዩ በዚሕዎ ኢለ የመኽንየልካ ኣለኹ። ተገዳስነት ምጉዳልካ ግን ምስ ምንታይ ከመኽንዮ ይኽእል? መመኽነይታ ምምሃዝ እኮ የድልየክን እዩ። ስለምንታይ? ኣነ ዘጉደልክዎ ተገዳስነት የለን። ዳናይስ ከም ቀደምካ ሕራይ ኣሎ ተገዳስነትካ? ዋእ፣ ኣነ ከም ቀደም እየ ዘለኹ። ፈጺመ ኣይተቐየርኩን። እሞ ሕራይ እንታይ እዩ እቲ ጸገም? እቲ ጸገም ክትፈልጢ ካባኺ እዩ። ካባይ? ካባይ ደኣ እንታይ እዩ እቲ ጸገም? እዋእ፣ ኣብ ልዕለይ እምነት ተጉድሊ ኣለኺ። ከም ቀደም ክትኣምንኒ የለኽን። ኣታ ዳናይ፣ ኣነ እኮ ይኣምነካ እየ። ግን ስለ ዘፍቅረካ ከይወስደለይ ይሻቐል ኣለኹ። ዋእ፣ እሞ ስምዕኒ እባ፣ እምነት ኣብ ዘይብሉ ከመይ ጌርኪ ፍቕሪ ክህሉ ትጽበዪ ኣለኺ? እሞ ከይንፈላለ ስለ ዝፈርሕ እኮ ኣታ ዳናይ። ኣነ ድገርመኒ ዘሎ እኮ፣ ከመይ ኢልኪ ከምዚ ትሓስቢ ዘለኺ? ከመይ ኢልና ክንፈላለ? እንዴ፣ ከምዚ ትርሕቀኒ ዘለኻ ኮይኑ ይስምዓኒ። ክትፈልጢ፣ ኣነ ከም ዘይንፈላለ ርግጸኛ እየ። ካባኺ ከም ዘይርሕቕ ከኣ እፈልጥ እየ። ኣነ ሕጂ ካባኺ ሓደ ነገር እየ ዝደሊ። ጥራሕ ንስኻ ኣይትፈለየኒ እምበር ኣነ ከም ድሌትካ ክኾነልካ እኽእል እየ። ኣብ ውሽጢ ዝኾነ ይኹን ኩነታት እምነትኪ ኣይተጉድሊ። ንዓይ ካብ ውሽጢ ልብኺ እመንኒ። ኣነ እኮ ካብ ውሽጢ ልበይ እየ ዝኣምነኪ። ሕራይ ፍቕሪ። ሶሪ ጨኒቐካ ምሽ? ጸገም የለን። እምነት ግን ብጣዕሚ ወሳኒ እዩ። ኣነ ንስኽን እኮ ኣብ በበይኑ ቦታታት ኢና ንቕመጥ፣ ግን ከኣ ፍቑራት ኢና። ኣብ መንጎና እንድሕር እምነት ደየለ ግን ዕምሪ ፍቕርና ክሓጽር ይኽእል እዩ። ግናይ ንስኻ እንዲኻ ከኣ እሞ ኣመና ሸኪርካ። ዘዝሓለፈት እኮ እዮም ጥምተካ ንዓ። እሞ እታ ልበይ ምሳኻ እንድያ ዘላ ትሄሩ። ነብስኺ ብዘይከውን ነገራት ኣይተጨናንቒ። ትምህርቲ ከመይ ኣላ? ደሓን እዩ። ፍሬሽ ምስ ሓለፍናያ ንቐስን መስለና ነይሩ እሞ ኩሉ ሓደ እዩ። ንሕና እውን ትምህርቲ ወዲእና ስራሕ ምስ ሓዝና ንቐስን መሲልና ነይሩ፣ ግን ኣይቀሰናን። ኦይ፣ ኣንቲ ትምህርቲ ተወዲእካ ኩሉ ነገር ጥዑም በጃኺ። ኤግዛም የለ፣ ኣሳይመንት የለ፣ ኩሉ ዘጨንቐካ ነገር የለን በቃ። ተምሃራይ ኮንካ ንዓለም ክትነብራ እዩ ጥዑም። እስኺ ሕጂ እንታይ ዘሕስብ ኣለኪ? እንትርፎ ኣሳይመንትን ኤግዛምን። ንስኽስ እንታይ ካልእ ዘሕስብ ኣለኪ እስከ? ብዙሕ። ገለ ካብኡ? ኣይትተሃወኺ ደሓን። ትምህርቲ ምስ ወዳእኪ ከተርክብሉ ኢኺ። ኒቱ፣ ሓደ ነገር የፍርሓኒ ኣሎ። እንታይ እዩ? ዳናይ እንድዩ ዝርሕቀኒ ዘሎ ኮይኑ ዝሰምዐኒ። እንታይ ኣሎ ድዩ ሓድሽ ነገር? ከምዚ ዘንሳሕብ ዘሎ እዩ ዝመስል። ፍቕሪ ውግእ ተረኺቡስ የንሳሕብ ኣሎ ትብሊ ኣለኺ በቃ? ከም ቀደሙ የለን። ግዜ ይህበንን እዩ። ተገዳስነቱ ጎዲሉ። ዋይ፣ ጓል ሓትነይ ከኣ። ወዲ ተኸደ ደኣ ወዲ መጽእ። ንስኺ ከኣ ተገዳስነት ጉዱል እዮ። ኣንቲ ኒቱ፣ ከመይ ገይሩ እዩ ወዲ ተኸደ ወዲ ዝመጽእ? ኢሂ፣ ንስኺ ደኣ ወዲ ከይትስእኒ ፈሪሕኪ። ንዓኺ ደኣ ኣሽሓት ፈፈው ኢሎም ልምንኺ። ካብቲ ኣርሴማ ዶ ከይትሓምቂ? ኣወዳት ደኣ መሊኦም። ግን እቲ ብልበይ ምሉእነት ዝፈጥር ዳናይ ጥራሕ እዩ። ድሕሪ ዳናይ ክጽልምተኒ ጥራሕ እዩ። ኣቲ ክንደይ ትሓምቂ? እስኺ ትመስሊ ጽብቕቲ ህይወትኪ ከይጽልምት ትፈርሒ? መይሱ ከኣ እምበር በርሀልኪ። ዋ፣ ምስ ኣፍቃሪየይ ተባኢሰስ ክጥዕመኒ? ከመይ ገይሩ? ናጻ ትኾኒ፣ ከም ድላይኪ ምንባር ትጅምሪ። ሲንግል ምዃን ሕጂ እየ መቐረቱ ፈሊጠዮ። እንታይ እዩ እቲ ናይ ሲንግል መቐረት? ምስ ድላየ እወጽእ፣ ምስ ድላየ እኣቱ። እቲ ምስ ሰናይ ዘሕልፎ ዝነበርኩ ግዜ ምስ ድላየ እዘናግዐሉ ኣለኹ። ሰናይ ተፍቅርዮ እንዲኺ? የፍቅሮ እምበር ጽልል ከኣ እብለሉ። እሞ ካብኡ ተፈሊኽስ ከመይ ጌርኪ ጽቡቕ ኣለኹ ትብሊ? የፍቅሮ እየ፣ ይናፍቖ እየ። ግን ነብሰይ ጽቡቕ ገይረ ኣቢደያ እየ። ኣብ ዓለም ሰናይ ጥራሕ ወዲ ከም ዘይኮነ ኣእሚነያ እየ ነብሰይ። ኣነ ከምዚ ናትኪ ኣይክእሎን እየ። እታ ኣርሴማ ከኣ ምስ ዳናይ ክትፈላለዩ ኢኹም ኢላ ተፈራሪሓኒ ኣላ። እዋይ እዛ ሰብ እዚኣ፣ ኣንቲ ብኸመይ ኢኽን ከመሓዙት ኮንክን? ኣንቲ ቅድም ደኣ ጥዑም እዩ ነይሩ ጠባያ። ካብታ ግብጃ ንደሓር ግን በቃ ኣይፈልጣን እየ። ኣርሴማ ካልእ ሰብ ኮይና ኣላ። እንታይ ክትገብሪ ኸ ትረኽብያ ኣለኺ? ካብ ህይወትክን ዶ ርሕቕያ? ኣብ መንገዲ ረኺባ እያ ተፈራርሐኒ ዘላ። ናይ ኣርሴማ ጉዳይ ተኾይኑ እሞ ናባይ ግደፍዮ። ዋ፣ እንታይ ክትብልያ? ደሓን። ብምንታይ ስቕ የብላ ንዓይ ይምልከት። በጃኺ ትኒቶ ከይትበኣሲ ሕጂ። ኣይበኣሳን እየ። ሕጂ ኸዓ መሊሳ ገጸይ ክተባልሽወኒ። ሄሩ ሓፍተይ፣ ካልእ ቴክኒክ ኣሎ። እንታይ ደኣ ትማሊ ክድውለልኪ ኣምስየ ደይለዓልክኒ? ምስ ሓደ ሰብ ነይረ። መን? ዋ፣ ምስ መን ኣምሲኻ፣ ኣበይ ኣምሲኻ ኣይንበሃል ምሽ ተባሂልና? ዋ፣ ኒቱ፣ ንዓይ ማራ ተሃስይኒ ኣለኺ። ንነብስኻ ባዕልኻ ኢኻ ተሃስያ ዘለኻ። ንዓይስ ህይወት እምበር ምዃን ኣብያትኒ። ኣታ ኣሮን ሕሙም ዲኻ? ስኢልካስ ከይተማርር። ፍቕሪ ምዃን ኣብይኒ። በቃ ፍቕሪ ንዓይ ርእዩ ይሃድም። ንሓደ ነገር ማራ ተደሊኻዮ ከም ዘይትረኽቦ ትፈልጥ ዶ? ኦ፣ ከምኡ ክበሃል ሰሚዐ። ንፍቕሪ ኣይትገደሰሉ እሞ ባዕሉ ገዛኻ መጺኡ ክኳሕኩሓካ እዩ። ኦይ፣ ፍቕርስ ናተይ ማዕጾ ሰጊርዎ ከይዱ ኣሎ። ኣሬ፣ ሽኮሪና ኢኻ። በጃኻ ኣይተማርር። ንስኻ ጽቡቕ ወዲ እንዲኻ። እሞ እንታይ ደኣ እዩ ጸገም? እንዴ? ሕጂ ንስኽስ እንታይ ኮንኪ ዘየፍቅርክኒ? ኣነ ደኣ ንሰናይ እየ ዘፍቅር። ልበይ ከኣ ንሓደ ሰብ ጥራሕ እየ ክህባ ዝኽእል። እሞ ከም ብቐረባ ትፈልጥኒ ጓል መጠንሲ ጉድለተይ እሞ ንገርኒ፣ ኣነ ከኣ ክእርሞ። ኣታ ዋላ ሓንቲ ጉድለት የብልካን። ኦኬ፣ እሞ እንታይ ደኣ ኮይነ ኣነ ደይፍቀር? ዝኾነት ጓል ሓዋ ኮንካ ኢኻ ትስምዓ። ኣብ ፍሬንድ ዞን የእትዋኻ ኣለዋ ማለት እዩ። ዲሓራይ፣ ሕጂ እንታይ ክገብር ዘለኒ? እንድዒ፣ ኣጨኒቕካኒ እምበር። ንኣርሴማስ ረኺብካያ ትፈልጥ ዶ? ፍጹም። ኢሂ እንተኾንካ? ንስኺ ንሰናይ ትረኽብዮ ዲኺ? ኣይረኽቦን እየ። በቃ፣ ኣነ ኸኣ ከማኺ ልክዕ ኣይረኽባን እየ። ሓደ ነገር እንድየ ደኣ ክትሕግዘኒ ደልየ ዘለኹ። እንታይ እዩ? ንኣርሴማ ክትረኽባ ኢኻ። ንምንታይ ዕላማ? ንሄርሜላ ምስ ዳናይ ክትፈላለዩ ኢኹም ኢላ ተፈራርሓ ኣላ። እታ ቆልዓ ምምሃር እያ ስኢና ዘላ። ኒቱ፣ ኣነ ነዛ ጓል እዚኣ ፈጺመ ክረኽባ ኣይክእልን እየ። በጃኻ፣ ግድን ሓግዘኒ ኣሬ ሓወይ። እዚ ኩሉ በዲላትኒ ክረኽባ ፈጺሙ ውሽጠይ ኣየፍቅደለይን። ኣታ በጃኻ፣ እዛ ቆልዓ እኮ እያ ምምሃር ስኢና ዘላ። ንያት፣ ናይ ነብሰይ ከማን ኣይፈለጥኩን ዘለኹ። ሄርሜላ ጉዳያ ባዕላ ትፍታሕ። ዋ፣ በል ድሕሪ ሕጂ ከይትድውለለይ። ሕራይ ጽንሒ እባ። እንታይ ኮንኪ ኢኺ ጓለይ? በቃ ሕራይ ክድውለላ እየ። ማራ እምበር ሓኪምክና ሕጅስ። ኣብቲ ገዛ ተዓቢጥና ውዒልና። ንፋስ ክንወስድ ኢለ እየ ከምኡ ክብለካ። ሓቅኺ እንዲኺ። ብጣዕሚ ንፋስ ከማን ኣሎ። እንታይ ደኣ ስቕ ኢልካ? እንታይ ኣለኒ እባ? ወላ ንስኺ እኮ ኢኺ ስቕ ኢልኪ። ኣነ ደኣ ሓንቲ ሕቶ መጺኣትለይስ ክሓስብ ጸኒሐ። እንታይ? ናይዚ ሕጂ ክንመሃሮ ዝጸናሕና ድዩ? ኣይኮነን። ካብ ትምህርቲ ወጻኢ እዩ። እዋ፣ ካብ ትምህርቲ ወጻኢ ደኣ እንታይ? መምህር ዳናይስ እንታይ ኮይኑ ክሳብ ሕጅስ ኣፍቃሪት ዘይሓዘ ኢለስ ክሓስብ ጸኒሐ። ንስኺ ከ እንታይ ኮንኪ ዘይሓዝኪ? እንዴ፣ ክሳብ ሕጂ ግን ዘፍቅሮ ረኺበ ኣይፈልጥን እየ። ክሳብ ሕጅስ ፍቕሪ ይጋጠመኒ። እንታይ ዘይትቕበሎ? ብዙሕ ኣገዳሲ ኣይኮነን። ኣነ ግን ክቕበሎ እየ። ኣረ፣ ተቐበለ። ሄሎ። ሄሎ። ጽቡቕ፣ እስኺ ኸ? ኣምላኽ ይመስገን። ክላስ ከመይ ኣሎ? ቤላ፣ ናትኪ ኸ ከመይ ኣሎ? ኩሉ ይርድኣኒ። እዛ ሴሚስተር ከም ዝሓልፋ ግን ርግጸኛ ኮይነ ኣለኹ። ብጣዕሚ ጽቡቕ። ሕጂ ደኣ ኣበይ ኣለኺ? ምስ ናይ ገዛ መምህረይ ወክ ወጺአ ኣለኹ። እሞ ከይርብሸኪ፣ ጽቡቕ ጌርኪ ሓዝዮ ኢኺ። ምሸት ክድውለልኪ እየ። ሕራይ። ቻው። ቻው። ሕራይ። ባይ። ሶሪ፣ ኣብ መንጎ ዕላልና ቴሌፎን ተቐቢላ። ዳኒ፣ ኣብ ሰሙን ስን ክንደይ ግዜ ክትምህረኒ ተሰማሚዕና ነይርና? ሓሙሽተ ምሽ? ግን ሰሙን ሙሉእ ኢኻ እኮ ትመጸኒ ዘለኻ። ይሄ እሞ ጸሊእኪ ዲኺ? ኖ፣ ኣነስ ክፍሊት ከይከብረኒ እምበር ፈሪሐ። ናይዘን ክልተ መዓልቲ ተወሳኺ ትመጸኒ ዘለኻስ ካበይ ኣምጺአ ክኸፍለካ? ደሓን ሱራ፣ እንታይ ጸገም ኣለዎ? ብኻልእ ነገር ክነደቓቕሶ ኢና። ብኻልእ ማለት? ኣይተረድኣንን። መሓዙት ዲና ኮይንና ዋላ ካልእ ኣይተረድኣንን ኣሎ። ኣዚና ተቐራሪብና ኣለና። ኣነ ኸኣ መዓልታዊ ክንራኸብ እየ ዝደሊ። ኣነ እውን ሸውዓተ መዓልቲ ብሰሙን እመጸኪ ኣለኹ። ምሳኺ ግዜ ምሕላፍ ግን ኣይጸላእኩዎን። ግን ከምዚ ዓርኪ ዘላትካ ገለ እዩ ዝመስለኒ ዘሎ። ብኸመይ ደኣ ከምዚ ኢልኪ? ብገለስ ፈሊጠ ኣለኹ። ዋእ፣ እሞ ብኸመይ? ኦኬ፣ ሕራይ። መን እያ እዛ ቀጻሊ ትድውለልካ? መሓዛ እያ። መን ሽማ? ሄርሜላ። ከተላልየኒ ኢኻ በል። ዋእ፣ ንምንታይ? ኦ፣ ሶሪ። ደፊረ ምሽ? ኖ፣ ኖ፣ ኣይደፈርክንን። ብዘይ ዝኾነ ስክፍታ ድሌትኪ በልኒ፣ ናጻ ኾንኪ። ፍቓድካ እንተኾይኑ ከድረካ ይኽእል እየ። ደስ እንዳበለኒ። ዓርሱ፣ ሶሪ፣ ሶሪ። ደንጒየኪ ምሽ? ደሓን ዶ? ከመይ? ጸገም የለን። ደሓን ዲኺ? እወ፣ ኣርየካ እናርኣኻ ዓቢ ሰብ። እዚ ኩሉ በዲለካስ ከምዚ ጌርካ ሰላም ትብለኒ ዘይተጠቕም። ዋ፣ እንታይ ኮንኪ ዓርሱ? ጌጋ እኮ መናብርትና እዩ። በዝስ ኣይትሰከፍ። ንስኻ እሞ ርኣኻ ዓቢ ሰብ። ዝተበደለ ሰብ ናብ ህልኽ ገለ ክኣቱ እምበር ከምዚ ናትካ ክገብር ኣይተጸበኹን። ኣነ እውን እኮ ተጋግየ ነይረ። ንስኺ ኸኣ ጽቡቕ ጌርክለይ ኢኺ። ንስኺ እውን እኮ ብግዜኺ ቅረ ጌርክለይ ኢኺ። ግን ማራ ጠፊእካ። እዋ፣ ስራሕ ዓለም ገለ ይጥፊእኒ። ስራሕ እሞ ከመይ ኣሎ? ጽቡቕ፣ ደሓን እዩ። ንስኻ ኸ ከመይ? ስራሕ ይሰማማዓካ ኣሎ ዶ? ስራሕ ቤላ፣ ደሓን እዩ። ግን ዋላ ኣጋጣሚ ገለስ ኣብ መገዲ ኣይትረኣይን እያ። ኦይ፣ ተደዋዊልና ዘይተራኸብና ዶ በጋጣሚ ክንራኸብ? እሱስ ሓቅኺ እዩ። ግን ገርመኪ ከም ቀደምኪ ክሳዕ ሕጂ ብጽብቕቲ ኣለኺ። ቴንክ ዩ። ንስኻ እውን ጽቡቕ ኣለኻ። እንታይ ኣሎ ሓድሽ? ብዛዕባ እንታይ? ናይ ደሓን ዲኻ ክኸደልካ? ማለተይሲ ድሕሪ ነዊሕ እዋን ደዊልካለይ። ዓርሱ፣ ብዛዕባ ሓደ ጉዳይ እንድየ ክዛረበኪ ደልየ ነይረ። እንታይ እዩ? ማለትሲ ኮፍ ኢልና ሻሂ እንዳሰተና ከነዕልል ገለ እየ ደልየ። ሕራይ ጸገም የለን። ናይ ደሓን ድዩ እቲ ጉዳይ? ኖ፣ ናይ ደሓን እዩ። እሞ ሕጂ ግዜ ኣለኪ ድዩ? ኮፍ ኢልና ሻሂ ክንሰቲ። ሃንደበት ንራኸብ ምስ በልካንስ ናይ ደሓን ድዩ ኢለ እየ መጺአካ። እምበር ዘይትተርፍ ስራሕ እየ ገዲፈ መጺአ። ኦኬ፣ እሞ መዓስ ተገበርና ይሓይሽ? እሞ ደሓን ግዜ ርእየ ዶ ክነግረካ? በቃ ደሓን ኣይተንውሕያ ጥራይ። ጽበየኪ። ግን ናይ ደሓን ኢኻ ምሽ? ኖ፣ ናይ ደሓን እየ። ዝመለስኩ ይኣኽለን ደልዩ። እዚ ወድስ ናተይ ደይ ሰዱድ ሕብ ኣለዎ። ዓርሰ ቆንጆ፣ ኣወዳት ከተጣፍኢ ተፈጢርኪ። ሰላም። ከመይ? ሽሙ ኢኻ ኣብዚ ካፈ ዘለኻ እምበር ኣብ ካልእ ኢኻ ትሓስብ ዘለኻ ምሽ? ይሄ ደኣ ብኸመይ ከምኡ ኢልኪ? ኣብዚ ክንደይ ደቂቕ ኮፍ ኢልና ኣለና፣ ክሳብ ሕጂ ግን ወላ ሓንቲ ተዛረብካ። ቁሩብ ድኻም ኣለኒ፣ ናይ ስራሕ ገለ። ዳኒ፣ ኣነ ከምዚ ይፈልጠካኒ፣ ትቕየረኒ ኣለኻ። ውይ፣ ባኣት ንዓባ በጃኺ። ፍቕርና ወግሐ ጸብሐ ጭቕጭቕ ኮይኑ። ቁሩባ ሰላም ሃብኒ። ኩሉ ነገርካ እንደ ዝዕዘቦ ዘለኹ። ከም ቀደምካ የለኻን። ዋ። ኣረ፣ ኣብ ምንታይ ተቐይረ ዘለኹ? ኩሉ ግዜ ክንራኸብ ከለና ትስዕመኒ ነይርካ። ሕጂ ግን ገዲፍካዮ። ከይሰዓምካኒ ስቕ ኢልካ ኮፍ ኢልካ። ሄርሜላ፣ ሕጂ ቆልዓ ኮንኪ። ብዘይጠቅም ነገር ኣዛረብ ኣለኺ። ወላ ምሸት ገዛ ክተፋንወኒ ከለኻ ትስዕመኒ ነይርካ። ሕጂ እኮ ጠቕሊልካ ኢኻ ገዲፍካዮ። ዋ። ኣቲ ፍቕሪ ደቀቕቲ ነገራት ምስትብሃል ንፍቕሪ ቆትሎ እዩ። በጃኺ እንዶ ሸለል ንላመድ። እንተዘየፍቅረካ ነይረ እኮ ሸለል ምበልኩኻ። ዘፍቀረት ልቢ ግን ዝለመደቶ ክጎድላ ኣይትደልን እያ። ውይ፣ ባዕ ሕማም። ኢሂ ደኣ ርእስኻ ትሕዝ። ኣቲ ንዕ በጃኺ ዘረባኺ ርእሰይ ክሓመኒ ጀሚሩ። ኣፍ ኣውጺኻ ግን መን እየኪ ዘይትብል? ሄርሜላ፣ ካብ ባዶ ተበጊስኪ ንዓይ ኣይትጨቕጭቕኒ። ኣነ እሙን ነይረ፣ ሕጂ እውን እሙን እየ ዘለኹ። ካባኻ ሓደ ነገር ደሊ ኣለኹ። እንታይ እዩ? ንተሓጸብ። እዋ፣ እንታይ ኢልኪ? ሕጸ ንግበር። ኣነ ውሕስነት ክስምዓኒ ደሊ ኣለኹ። ድሕሪ እዚ ኩሉ ፍቕሪ ምሕላፍናስ ናይ ብሓቂ ክትጥርጥርኒ ጀሚርኪ? ሕጂ ካልእ ዘረባ እሞ ንግደፎ። ብዛዕባ ሕጸ ንዘራረብ። በጃኺ ኢለኪ እስከ ስቕ ኢልኪ ትምህርትኺ ግበሪ። ትምህርትኺ ምስ ወዳእኺ ትሕጸ ድዩ ገለ ንሓስበሉ። ናይ ትምህርቲ ምውዳእ ንዓይ እዩ ዝምልከት። ንስኻ ግን ስለምንታይ ሕጸ ትኣብየኒ ኣለኻ? ኣታ ኣነ እሞ ድሉው የለኹን። እንታይ ማለት እዩ ድሉው የለኹን? ኣታ ሓፍተይ፣ እምነት ስለ ዘጉደልኪ እኮ ኢኺ ንተሓጸ ትብልኒ ዘለኺ። ኣነ ኸኣ ምስ ዘይትኣምነኒ ጓል ክሕጸ ኣይደልን እየ፣ ሕራይ። ንኽውንነት ናተቓለስካ ክትፍለየኒ ናኻልካ። ከይጽለል ግዲ ፈሪሕካ ሽፍታ ልበይ ሓዲግ ኮንካ። ሽፍታ ልበይ፣ ሽፍታ ልበይ። ከመይ ኣለኻ ከ? እንታይ ጽቡቕ ክንህሉ እሞ? ዋ፣ እንታይ ኣሎ ድዩ ሓድሽ? ምስታ ብሌን ዓይነይ ተፈላልየ ከመይ ኢለ ጽቡቕ ክህሉ ኢልኪ ትጽበዪ? ኣይ ናይ ኣዴኻ? ካብ ፍቕሪ ዝዓቢ ነገር እንታይ ኣሎ ድዩ? ኣርሱ፣ ኣነ ሕማቕ ኣለኹ። እንታይ እሞ? ናይ ኣተኸደት ካብ ናይ ዝበለጻ ብዙሓት ኣዋልድ ኣለዋ እንዶ። በዓል ንስኺ እንዲኽን እተን መዓት ኣዋልድ? ኣንታ ሓወይ፣ ንዓባይ ተነኣእሰኒ። ንዓይሲ ከመይ ዲኻ ዕብድ ትብለለይ ነይርካ? ቅድሚ ንያት እኮ ንዓይ ኢኻ ተፍቅር ነይርካ መስለኒ። ቅድሚ ንያት ንብዙሓት ኣዋልድ እጥምት ነይረ። ንያት ምስ ሓዝኩ ግን ብኻልእ ጓል ተመሲጠ ኣይፈልጥን እየ። ስማዕ እስኪ፣ ኣነ ንስኻን ኣዕሩኽካ ኢልና ኣይተፍቅረንን ኢኻ ነይርካ? ብዛዕባ ሕሉፍ ምዝራብ እንታይ ፋይዳ ኣለዎ ሕጂ? ኣንታ ወዲ፣ ፕሌየር ዲኻ ነይርካ? እንዴ፣ ከምኡ ድየ ነይረ? እዋ። ኣነ ንስኻን ፍቑራት ከለናስ ትድርበለይ ነይርካ ማለት ድዩ? ዋ፣ ኣቲ ስኺ እኮ ሰባብ ኢኺ። ገለ እኮ ተምጽለይ። ኣይድርበክን እየ ነይረ። ኣብዚ ኩሉ ዘብጽሓና ኣነ ንስኻ እንታይ ትፈልጥ? ክንራኸብ ኣይነበረናን። ኣነ እውን ክስዕመኪ ይግብኣኒ ነይሩ። እዚ ትብሎ ዘለኻ ኣይኮነን። ኣነ ንስኻ ከካብ ኣፍቀርትና ፈላልዩና ዘሎ። ካልእ ደኣ እንታይ? ሄርሜላን ዳናይን እዮም በዲሎምና። ንሶም እንታይ ገይሮም? ንሕና ኢና ተጋጊና። ነገር መስተ ድዩ? ነገር ሕሉፍና ድዩ? ከይተረዳእናስ ተጋጊና ኢና። እዎ፣ ክልቲኦም ዝረኣይዎ ሪኦም ስቕ ክብሉ ነይርዎም። ዳና ዓርከይ ዝረኣየ ርእዩ ሰቲሩና እዩ። መሓዛኺ እያ ነጊራቶ። ኩሎም ሓደ። ዳንያ ኣይትንገር ተዝብላ፣ ንሳ ኸኣ ምነገረትን ነይራ። ንሳ እኮ ዝበላ እያ ትገብር። ዳንያ ኣብዚ ጉዳይ እዚ ወላ ሓንቲ ዝገበሮ የብሉን። ስቕ ኢልኪ ተጸልምዮ። ከመይ ዝበለ ተንኮለኛ ምዃኑ ኣይፈለጥካዮን ዘለኻ። ብታሕቲ ታሕቲ ኮይኑ ንዓ ደራስና ነይሩ። ሶሪ፣ ክኣምነኪ ኣይክእልን እየ። እሂ፣ ኣነ ሓሳዊት እየ? ኣይበልኩን። ዳንያ ግን ከም ነብሰይ እየ ዝኣምኖ። ንሄርሜላ ኣይድቅሰላን እንድዩ። እንታይ ክትገብርያ ኢኺ? ከምዛ ኣነ ካብ ኣፍቃሪየይ ተፈልየ ዘለኹ፣ ንሳ እውን ናተይ ዕጫ ከጋጥማ እዩ። ኣቲ ዘይከውን ኣይትዛረቢ። ናይ ሕማቓት ሰባት ተግባር ኣይጽብቐልክን እዩ። ንዑ ነቲ ዳናይ ከኣ ዋጋ ብድዑ ክህቦ እዩ። ኣርሴማ፣ መመሊሰ ጸላእኪ ኣለኹ። ናቱ እሞ ድሮ መውጻእቱ ጀሚሩ እዩ እንዴ? ኣርሴማ፣ ካብ ሕነ ምፍዳይ ወላ ሓንቲ ትረኽብዮ የብልክን። በጃኺ ኢለኪ ናብ ልብኺ ተመለሲ። እንታይ ጌርካ? ብዛዕባ እንታይ? ንኣርሴማ ረኺብካያ ዶ? እወ፣ ረኺበያ። እሞ ተዛሪብካያ ዶ? ሓጻር እያ ነይራ። ብዝሰፍሐ ጽቡቕ ጌርና ክንራኸብ ግን ተቋጺርና ኣለና። ኣሬ፣ ግዜ እባ ኣይትቕተል፣ እዛ ቆልዓ ሕማቕ ኣላ። ወይ ሎሚ ምሸት ወይ ከኣ ጽባሕ ንራኸብ ኢና። በጃኻ ኣሬ ሓወይ፣ እዛ ጉዳይ ኣስልጣ። ኣጆኺ ደሓን ጸገም የለን። እሞ ሎሚ ምሸት ደኣ ከመይ ኢና? ኣይ፣ ሎምስ መደብ ኣላትኒ። ምስ መን? ይህ እንታይ ኮንካ? ኒቱ፣ ማራ ግዜ ትኸድኒ ኣለኺ። ፈጺምና ዲና ንራኸብ ዘለና? ልዕሊ እዚ ደኣ እሞ ተመርዓወኒ፣ ንግሆ ምሸት ምሳኻ ክውዕል። ኦይ። ኣበይ እሞ ክረኽቦ? ነዛ ፍቕሪ ምጅማር ኣቢኽንስ ሓዳር ከኣ ምሳይ ክትገብሪ? ማራ ተጨንቐኒ ኣለኻ። ነዚ ኦፐን ሪሌሽንሺፕ እኮ ዋጋ ዕዳጋ ተእትዎ ኣለኻ። ኦኬ፣ ኦኬ፣ በቃ ሓራይ፣ ሶሪ። ዋ፣ ልዕሊ እዚ እንታይ ደሊኻ? ማራ ዶ ስሱዕ ትኾን ኣለኻ? ኣነ ንዓኺ ኢለ እየ እምበር ክገርመኪ፣ ምስ ኣርሴማ ምርኻብ ፈጺሙ ደስ ኣይበለንን። እፈልጥ። እታ ጓል እውን ጥዕይቲ ከም ዘይኮነት እኮ እፈልጥ እየ። ግን ንሄርሜላ ተጨንቓ ስለ ዘላ እየ። እሞ ንጎቦ ሓንሳእ ዶ ንቑረስ? ከማስ እንዴ፣ ምናልባት ከይሓድር። ንስኺ ደኣ ሓደር ከይድካ ክትቆርስ ደልያ? ኣታ ስዲ፣ እዚስ ከኣ ከም ሰብኣያ ትቆጻጸረኒ ኣለኻ። ክላእ። ፍቕሪ እሞ ዘይርዳእኪ ንስኺ። ኡፍ፣ ሕጂ ናይ ፍቕሪ ተዛሪብካ ኣነ ካብዛ ማኪና ክወርድ እየ። ዝዓርከይ መዓር ተጣፊና እንዲና። ተጣፊና ነዊሕ ኮይኑ። ኣነ ኸኣ ምስ ተኣሽሙ ገለ እንደ ብጣዕሚ ኣብዩኒ። ስራሕ ኸኣ ቢዚ ኮንካ። ቢዚ እንዳ ኮንካ። ዝዓርከይ መዓር። ኣነ ኸኣ ዝዓርከይ ኣብታ ትርፊ ግዜ እንደ ድኳን ናይ ገዛ ርኢ። ካልእ ኸኣ እታ ቆልዓ ኸኣ ትመሃር ምሻላ። ንዓኻ እንዳምሃርኳ ገለ ምስ ኮሚካ ብጣዕሚ ኣብዩኒ። ጽቡቕ ስራሕ ይሰኣን። ምስታ ኣርሴማ ከኣ ተራኺበ ነይረ። እውይ፣ ጸሊእልካ ዝዓርከይ። ካብ ዓለም ሙሉእ ዝጸልኣ ሰብ እያ እሳ። ተጠንቀቐላ ዝዓርከይ፣ ትፍክረልካ ነይራ። ባ፣ ኣታ እታ ኾንካ እታ ሰናይ ዓርከይ። ኣነስ ንኣርሴማ ከም ሰብ ሓሲበስ ክጥንቀቐላ። ባ፣ ኣታ እታ ጓል ሓደገኛ ተጠንቀቐላ። ካብ ካልእ ደኣ ተጠንቀቕ በለኒ እምበር ኣርሴማ ደኣ እታ ክትገብር። ኣንታ ሓንቲ ሰራም እያ። ምጥንቃቕ ክሕሸካ። ባ፣ ኣታ እንታይ እሞ ክትገብር ኣታ ሰናይ ዓርከይ? ገለ ነገር ኣሳቢባ ካብ ሄርሜላ ከይትፈልየካ። እታ ሄርሜላ ኸኣ እንድሕር ብኣርሴማ ተመኺራ ክትርሓቕ ኮይና፣ ትኺድ ትርሓቕ። ተጠውየ ከማን ኣይጥምታን። ኣታ ዳና ዓርከይ፣ ካብ መዓስ ደኣ ንሄርሜላ ከምኡ ትብላ? ተባኢስኩም ዲኹም? ኣታ ሰናይ ዓርከይ፣ 7 ዓመት ሙሉእ ክንበኣስን ክንዕረቕን ኣሕሊፍና ኢና። ሕጂ ግን ማራ ሰልችዩኒ። ይህ እንታይ ኣሎ ድዩ ሓድሽ ነገር? ብወገነይ ወላ ሓደ ነገር የለን። እሳ ግን ብዒሚ ማይ ትርኢ ትሰምዕ ዝዓርከይ። ዳኒ፣ እዛ ምውቕቲ ፍቕርኹም ንፋስ ከይተእትወላ። ካብ ጀምዓ ሙሉእ እንኮ ተስፋ ዘለኩም ንስኹም ጥራይ ኢኹም። ንስኹም ጥራይ ኢኹም ካብ ሓዳር ክትበጽሑ ትኽእሉ። ኦይ፣ ክንደየና? እዋ፣ ይህ መን ኢኻ ደኣ? ምምናው ደኣ ከመይ ገይረ ክምንዋ? ኦይ፣ እሞ ንሳ መን እያ ትብለካ ኣላ? ምናልባት ናትካ ከ ኣላ ሓድሽ? ንያት ካልእ ሰብ እያ ተቐይራ። ይህ ከመይ ማለት? ምስ ብዙሓት ኣወዳት ክትወጽእ ጀሚራ። ዋዕ፣ እንታይ ኢኻ ትዛረብ ዘለኻ? ክላእ፣ ብዓይነይ ከማን ክንደይ ግዜ ርእያ ኣለኹ። እውይ፣ ዝዓርከይ፣ ከም ንሱ ኮይና እሞ ቅበጽ ኣይተድልየካን እያ። ክላእ፣ እታ ዳና ዓርከይ የፍቅራ እንደ እሞ እያ። ሰናይ ዓርከይ፣ ናጽነት ዝለመደት ጓል ብፍቕሪ ትቑረብ። ቅብጻ ጥራይ ደለካ ሰብ። ግደፋ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል፣ ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መፅሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መፅሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መፅሓፍቲ ኣብ መላእ ዓለም ዘብፅሕ ብዘይ ጸገም ሓንቲ ስሕተቱ በዚ ቁፅሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓፀረ መዓልታት ኣብ ገዛኹም ደበቕ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መፅሓፍቲ፣ ሉልያ ቡክስቶር።